كما يتوعدوا كبرات تخاتاتلتنا نلومي سولوس شدشة حملة فرق معلتن فرعان تدالوا زينات وشت هاجر وصعان حيزنا لكم قريبنا لنا نمكت لكم بخبر زعدم ما كده حقوسي بقندنا بتاعته كفلم مالي بيستقبر مرمرات على سنة شعة زيغاتات بكورونا فيروس مكافم كراغاقت انكالو تيسعة ما تفانيهم وفري تمهارون لمعات كابشو عدت حملة كساب عصر الحمشان حساك كايديوم منيستر تعنا وفري بمرفق زوها بكتابة بوليو عوت منبار قليزوم بوركينا فاسو شبراو متقعدتات زفترت تاوق ألولا مبتئي كقبر اللزوع سلما وسلفي تخايدوم وجلة طالبان أبزوباتات كاندهارن بادكشانن توساق استراتيجيكاو بوتاتات كمتقاطات زرفليتوم جابان بسنكي حدقا مهمام مريت لعليميت سبات دهيم تفيو زرزر زينا حبريتا كاب منيستر تعنا تمالي حموش حملة أب موشبي مأكلات زواتات مأكل سميناو قيح بحري دوبو قيح بحرن عن سبان بستقبرن ناي لافاراتوري مرمراتات 39 زيغاتات بكورونا فيروس ملكافهم ترغاقيت اللوم كابزيوم 20 كلتن أبس مرازوا مأكل شدشا أبزوا سميناو قيح بحري مالت 4 أب قندع كلتا باطع حموش أب زوادوبو مالت 3 أب دقم حرة حادب من دفرا حانتي أب عدقية حموش أب عسب زوادوبو قيح بحري كمون حاد أب كرن زوبعان سبات وشيبهم زيتانحيوم إذا خمزين كلات فيروس ترخيبهم أو هوسبيتالات تعاقبهم كنكن كجبر لهم زيتانحو 4 أبزوا مأكل 29 أبزوا دوبب 10 دما أبزوا قاش باركا بتقلالات 9 زيغاتات حاويهم تفانيهم بس مسرت تقلال أزري بكورونا فيروس تلخ زيغاتات كسابلومي 6,227 بتحلو 5,800 كابزيهم حاويهم استفانو 25 بموت استفاليو كلتا 294 دما جناب هوسبيتالات تعاقبهم زركب يوم منيستر تعنا حموش حملة كلتا 20 حدا عمت متى أب وقتي كرامات زكايد وفريت مهارون لمعات لومي عمت كاب شوعت حملة كساب 15 حسا كايديوم وكليرنا نازريس بين زدالو تتصبصب فرتنا عندهم كتقربيان أبزي أبسلسان تشعتن نوزوباتات أميت نقطات زكايد نايلو معمت وفري 4 كلتن ميتاوي دق أنستيو زركبهم 24 شحتا مهارو كالاي درجة كومون أستات حد الشح مرح تسرحنا وهاتن كم ساتفو كبيت صحفت وفرتا مهارون لمعات استرخ بحبريتين نتزر أمينستر تمرتي حلاف بيت صحفت وفرتا مهارون لمعات أطفتو والدي جيرجس مس إيرينا أبزكايدوك على محتت اتأب كتر أبيات تمرتي قودناتات مايكوعتاتن العلي ديقاتاتن زسلاسل وفري مقعات قودا قدين فلسطة متكال فلسطات مسرحن متقانن زالاتاتن كترتاتن مسرح كاناليتات ممدمارني حمد ترقياتات مخصكواس أقرابن كالإن كم زتقال القليطوم كأند على نايزي أبشحن 994 زفلما وفرتا مهارون اللمعات من رقاقات تساتفنت تمهارون ممهرانن كالعي درجة أم عقاب أكبابي ما أتطاو سراح زمبقسيو ناي متحققازن مبهالن بايتا مفتار كومون كلسا حسابن قبرن مزمار مخانو زحبراتو فتوين ترى مشارخ تأكلات بحفشا ناي ولدي موياوين حرشا حكمنان ممهرانن زركبوون مراحت سرحنا وهاتن كومون من محدارات وسان كم زخون أجنزيبوم أمود أتأتو فتوي قطعتات مكل خال كوفيد 19 متكبر تمهارو ممهران مراحت سرحنا وهاتن عتبات كخونن نعوت نايتوفري أبركتو أم كعزوزنا الزخاخيروم وفر تمهارون لمعات أبزوبادو ووقيح بحري كنتات كليما أبقمت بمئتاو أقدمو بشوعات سنة كم تجمرز في اللاتيوم منيستر تعنا سجر دباوي لبدا بوليو نمكلخال عب ربع سمون نايز حلف ورحسنة زكايدو وفري بمرفق زوهاب كتابة عدلا فيتامين إن عوت من بار حبيروم بزعبازي أمل هاجر استخايدة وفرا وكل إيرينا يوناتان عبيون نزدالو وتسبسب ميكال حدقو كاروبي منيستر تعنا أبي كبابينا بزركبا هاجرات بملكع لبدا زتراي ملكفتو بحريو زغيره فيروس بوليو نمكلخال بدرجة هاجر زكايدو وفري بمرفق زوهاب كتابة عوت منبارو قليزوم اتي كاب 23 سنة اب كل زواتاتن من محدارات كبابن زتخايده اب جوادا زوهاب كتابة بوليو 93 ميتاويت قونو زتخايده عدلا فيتامين ان دما
97 ሚታዊት ዕውት ከም ዝነበረ ኣብ ሚኒስትሪ ጥዕና ሓላፊ ሃገራዊ መደብ ክታበት ኣቶ ቴድሮስ ይሕደጎ ነይርና ሓቢሩ ነዚ መደብ ዘድሊ ኩሉ ቀረባት ኣቀዲሙ ተዳልዩ ስለዚ ብሓፈሻ እቲ ካብ ዕለት 23 ስጋብ ዕለት 27 ዝተካየደ መደብ ሃገራዊ ወፍሪ ክታበት ኣዝዩ ዕውት ነይሩ ክበሃል ይከኣል እቲ ዕውት ክገብሮ ዝኽእል ሓደ ናይ ኩሉ ምትሕብባር ስለ ዝረኸብና እዩ ናይ ኩሉ ምትሕብባር ናይ መንግስቲ ናይ መሻርክቲ ናይ ምምሕዳር ንኡሳን ዞባታት ከምኡውን ኣብ ማሕደርቲ ከባቢታት ንጡፍ ተሳትፎን ደጋፍን ስለ ዝረኸብናሉ ካብቲ ትፅኢትና ንላዕሊ እዩ ኮይኑ ወላ እኳ እቲ ፀብፃብ ገና ኣይተፃፈፈን ይኹን እምበር እቲ ሸፈነ ክታበት ናይ ቫይታሚን ኤ ካብ 6 ወርሒ ስጋብ 59 ወርሒ ዝዕድሚኦም ቆልዑት ልዕሊ 97 ካብ 100 መፅኡ ኣሎ ካልእ እውን እቶም ብዝተፈላለየ ምክንያታት ከይተኸትቡ ተሪፎም ዝነበሩ እሞ እቲ ብመርፍቕ ክወሃብ ዝግብኦ ክታበት ናይ ፖሊዮ ክወስዱ ዝግብኦም ቆልዑት ካብቶም ትፅቢት ዝገበርናሎም 93 ካብ 100 ሸፈነ ረኺብና ኣለና ማለት እዩ ስለዚ ንቕሓት ናይቲ ህዝቢ ኣፍልጦ ናይቲ ህዝቢ ጥቕሚ ናይቲ ክታበት ኣዝዩ ልዑል እዩ ለዚ ነቲ ንሕና መደብ ሒዝና ዘለና ናይ ክታበት መደብ ሓደ ካብቲ ዕውት ዝገበሮስ ናይ ህዝቢ ኣፍልጦ ልዑል ስለ ዝኾነ ጥቕምን ረብሓን ናይ ክታበት ስለ ትረድኦ ከዓ ክታበት ጥራይ ሓበሬታ ክትቦም ኣለካ እምበር ናብ ናይ ክታበት ነቁጣ መፂኦም ደቆም ናይ ምክታብ ተበግሶ ኣዝዩ ልዑል እዩ ኣብዚ ወፍሪ ካብ ወርሒ ለካቲት 2016 ንድሓር ዝተወልዱ ህፃናት ብምርፊ ዝወሃብ ክታበት ፖሊዮ ክወስዱ ከለዉ ካብ 6 ወርሒ ክሳብ 5 ዓመት ዝዕድሜም ህፃናትን ቆልዑን ድማ ቫይታሚን ኤ ከም እተዓደሉ ዝሓበረ ኣቶ ቴድሮስ ናይ ስራሕ መሻርክቲ ከምኡውን ወለድን ኣሌትን ንዘረኣይዎ ምትሕባር ሞጊሱ መበገሲ ናይዚ ብምርፊ ዝወሃብ ክታበት ፖሊዮ ከም ዝፍለጥ እቲ ብነጥቢ ኣብ ኣፍ ዝወሃብ ክታበት ፖሊዮ ንዊሕ ግዜ ንህፃናት ክወሃብ ፀኒሑ እዩ ከም ባህሪኡ ከዓኒ ሂወታዊ ባእታ እዩ ሕጂ ሂወታዊ ባእታ ስለ ዝኾነ ንዊሕ ግዜ ከዓኒ ብክታበት መልክዕ ንህፃናት ክወሃብ ስለ ዝፀንሐ ንሱ ዝወለዶ ወይ ከዓ ጠባይ ዝቀይረ ሓደ ቫይረስ ስለ ዝመፀ እቲ ዕላማና እንታይ እዩ እቲ ብኣፍ ነጥቢ ዝወሃብ ክታበት ፖሊዮ ንሓደ ተወሰነ ግዜ ክንጥቀመሉ ፀኒሕና ኣብ ሓደ ተወሰነ ግዜ ግን ጥቕጦ ክነብር ኢና ተመደብና ሕጂ ከምኡ ስለ ዝኾነ ኩሎም ህፃናት እቲ ኣብ ኣፍ ነጥቢ ዝወሃብ ክታበት ፖሊዮ እናወስዱ ከለዉ ከም ተወሳኺ ከዓኒ ብመርፍእ ዝወሃብ ክታበት ፖሊዮ ኣብ ጭዋዳ ኣብ መበል 14 ሰሙን ስጋብ ሕጂ ክወስዱ ፀኒሖም ኣለዉ ማለት እዩ ካብ ወርሒ 7 2021 ንድሓር ካብዛ ሕጂ ሒዝና ዘለና ወርሒ ንድሓር ከዓ ኩሎም ህፃናት ኣብ 9 ወርሒ ዕድመ ምስ በፅሑ ልክዕ ምስቲ ክታበት ንፊዮን ሩቤላን ዝውሰድ ክታበት እዛ ብምርፍእ ትወሃብ ክታበት ፖሊዮ ከዓ ክወስድዋ እዮም ስለዚ እንታይ ማለት እዩ ካብዚ ሕጂ ሒዝና ዘለና ወርሒ ንድሓር ኩሎም ህፃናት ኣብ መበል 14 ሰሙን ዕድመ ቀዳመይቲ ብምርፍእ ትወሃብ ክታበት ፖሊዮ ክትወሃብ እያ ድሕሪያ እንደገና ኣብ 9 ወርሒ ምስ በፅሑ ከዓ ካልኣይቲ ብምርፍእ ትወሃብ ክታበት ፖሊዮ ክወስዱ እዮም ማለት እዩ እዚ ክበሃል ከሎ ግን እቲ ብነጥቢ ኣብ ኣፍ ዝወሃብ ክታበት ፖሊዮ ጠጠው ክብል እዩ ማለት ኣይኮነን ንሓደ ተወሰነ ክልቲኦም ብሓንሳብ ነቶም ቆልዑት ክወሃብ እዮም ነቲ ወፍሪ ንምዕዋት ሚኒስትሪ ጥዕና 656 ናይ ክታበት ኣሃዱታትን ዓሳት 2000 ሞያውያን ጥዕናን ምስ መሳላጥያታቶም ከም ዘዋፈረ ይፍለጥ ንናይ መጻኢ መረባት ብዝምልከት ኣቶ ቴድሮስ ኣብ ቀዳማይ ረብዒ ዓመት 2022 መንሽሮ ኣፍ ማህፀን ዝከላኸል ክታበት ካብ 9 ክሳብ 14 ዝዕድሜን ደቂ ኣንስትዮ ንምሃብ ምድላዋት ተጻፊፉ ከም ዘሎ ብምግላጽ ነቲ መደብ ንምዕዋት ሚኒስትሪ ትምህርትን ካልኦት መሻርክትን ተሳትፎኦም ክዕዙዙ ጸዊዑ ኣብ ሃገርና ክታበት ጸረ ዓባይ ሰዓል ፖሊዮ ዲፌትሪያ ትኽትኽታ ቴታኑስ ኒፊዮ ሩቤላ ረኽሲ ጸላም ከብዲ ማለት ሄፕታይትስ ቢ ኢንፍሉዌንዛ ዓይነት ቢ ኒሞኮካል ባክቴሪያ ሮታ ቫይረስ ከምኡውን ክታበት አንቅጺ ብጠቕላላ 13 ዓይነት ክታበት ንህፃናትን ቆልዑን ካብ ዝውለድሉ እዋናት ሒዙ ብናይ ግዜ ሰሌዳ ብስሩዕ ከም ዝወሃብ ይፍለጥ ኮሚሽን ባህልን ስፖርትን ዞባ ደቡብ ኣብ ምሕደራ ስፖርት ዘተኮረ ስልጠና ን52 ሓለፍቲ ኣካላት ባህልን ስፖርትን ኣብ ንኡስ ዞባታት ከምኡውን ኣባላት ፌደሬሽን ኩዕሶ መርበብ ዞባ ደቡብን ንኡስ ዞባታትን ሂቦም እዚ ምስ ሃገራዊ ፌደሬሽን ኩዕሶ መርበብ ብምውሃድ ዝተወደበ ስልጠና ብኣባላት ማእከል ሞያዊ ብቕዓት እምባት ካላዩ ተዋሂቦም እቲ ስልጠና ሜላታት ኣድማዕን ግብራውን ምሕደራ ኣገዳስነት ቁኑዕ ኣመራርሓን ውፅኢታዊ ስራሕ ሸቶታትካ ንምውቃዕ ዘኽእሉ ትልምታት ምሕንፃ
ምቁፅፃፅን ንትግባርኦም ምጽዓትን ንጥፈታትካ ብግዜ ምውዳድን ብግቡእ ምምሕዳርን ምቁፅጻርን ናይ ሓባር ስራሕ ምዝውታርን ምዕቃብን ንግብርናውነቱ ዘዕዝዝ ባይታ ምጥጣሕን ዝብሉን ካልኦት ዛዕባታትን ዘጠቃለለ እዩ ሰልጠንቲ ኣብ ዝሃብዎ ርእቶ ንኣገዳስነት ዝቐሰምዎ ፍልጠት ብምጥቃስ ነቶም ኣብ ንኡስ ዞባታት ዝነጥፉ ኣባላት ብምክፋል ብግብሪ ከም ዝሰርሕሉ ቃል ኣትዮም ዋና ዳይሬክተር ክፍሊ ባህልን ስፖርትን ዞባ ደቡብ አቶ አብርሃም ዮሐንስ ኣብ ዝሃቦ መዛዘመ ቃል ጽፉፍ ምሕደራ ስፖርት ንኣድማዕነት ዝካየዱ ንጥፈታት ሓጋዝ ምዃኑ ብምጥቃስ ንወደብትን ኣሰልጠንትን ሞጊሱ كبرات عزبتنا دحر زحص المساغريت اغراو زيناتات حيزه كملسكم مكتالكم كتقصلو دقيمه بخبر عدم ኣብ ዜናታት ወጻኢ ኣብ ምዕራብ ኣፍሪቃዊት ሃገር ቡርኪና ፋሶ ናዛይደ ዝመጽእ ዘሎ ሽበራዊ መጥቃዕትታት ዝፈጠሮ ጸጥታዊ ቅልውላው ክግታእ መንግስቲ ጻዕርታቱ ክሕይል ዝጽውዕ ሰላማዊ ሰልፊ ተኻይዱ ኣብቲ ብ4-5 ሐምለ ኣብ ዝተፈላለያ ከተማታት ዝተኻየደ ሰላማዊ ሰልፍታት መንግስትን መሓውራት ጸጥታውን ኣንጻር ሽበራውን ዘካየድዎ ስርሒታት ክሕይሉ ጸጥታ ከውሕሱን በቲ መጥቃዕትታት ንዝተፈጥረ ሰብኣዊ ቅልውላው ንምፍታሕ ዘካየድዎ ጻዕሪ ክሕይሉ ጸዊዖም ህዝቢ ነዚ ጻውዒት እዚ ዘقرب ዘሎ ኣብ ዝሓልፈ ወርሒ ኣብ ልዕሊ ሓንቲ ዓዲ ብዝተፈጸመ መጥቃዕቲ ብሕዱ 167 ድሕሪ ምቕታሎም እዮም መንግስቲ ቡርኪና ፋሶ ምንቅስቓስ ሽበራውያን ሓይልታት ንምቕጻይ ሰፊሕ ወተሃደራዊ ወፍሪ ኣብ ዝሓልፈ ወርሒ ጉንበት እኳ እንተኣበገሰ ዛጊት ዝጥቀስ ዓወት ከም ዘይተመዝገበ እዩ ዝሕበር ፕሬዝደንት ሮክ ካቦሬያ ብዝሓልፈ ሰሙን ኣብ ካቢኔኡ ድሕሪ ዝገበረ ለውጢ ንላዕለዎት ኣዘዝቲ ሰራዊትን ጸጥታን ካብ ስራሕ ብምብራር ባዕሉ ሚኒስተር ምክልኻል ከም ዝኾነም ጸብጻባት ዝገልጹም ቡርኪና ፋሶ ኣብ እትርከበን ሃገራት ምዕራብ ኣፍሪቃ ዝንቀሳቐሱ ሽበራውያን ደሜዴይልካ ኣብ ልዕሊ ሰላማውያን ሰባት ብዝፍጽምዎ መጥቃዕትታት ዝምታን ጭውያን ጸጥታቱ ዞባ ባዕሉታት ተጸልዩ ከም ዘሎ ይሕበር ኣብ ኣፍጋኒስታን ንምስሓብ ሰራዊት ኣሜሪካ ካብ ቀንዲ ማዕስከራቱ ተኺል መጥቃዕትታቱ ኣሕይሉ ዝርከብ ጉጅለ ጣሊባን ኣብ ዞባታት ቃንዳሃርን ባዳክሻንን ተወሳኺ ስትራቴጂካዊ ቦታታት ከም ዝሓዘ ይካዋሓሎም በዚ ቅልጡፍ ገስጋስ ድማ ጣሊባን ሓደ ርብዒ ስፍሓት ኣፍጋኒስታን ኣብ ቁጥጥሩ ከም ዝኣተወ እዩ ዝግለጽ ዘሎ እቲ ጉጅለ ሰራዊት ኣሜሪካ ክሳብ ምዝዛም ዝመጽእ ወርሒ ነሓሰ ካብ ኣፍጋኒስታን ጠቕሊሉ ክወጽእ ምዃኑ ኣብ ዝግለጸሉ ዘሎ እዩ መጥቃዕትታቱ ብምሕያ ሰፊሕ ከባቢታት ዝቆጻጸር ዘሎም በዚ ድማ ምስ ምውጻእ ኣብ ኣፍጋኒስታን ዓስኪሩ ዝጸንሐ ባዕዳዊ ሓይሊ እቲ ጉጅለ ዘካይዶ መጥቃዕትታት ክሕይልን ጸጥታዊ ቅልውላው ሃገር ናብ ዝኸፍአ ከምርሕን ከም ዝኽእል ዝጸንሐ ስግኣት ጋህዲ ክኸውን ከም ዘሎ ምስቲ ከባቢ ቅርበት ዘለዎም ተንተንቲ ይሕብርለዎም ኣብ መንጎ ኣሜሪካን ጣሊባንን ኣብ ዝሓልፈ ወርሒ ለካቲት ብዝተበጽሐ ስምምዕ መሰረት ኣብ ኣፍጋኒስታን ዓስኪሩ ዝርከብ ባዕዳዊ ሰራዊት ክወጽእ ጣሊባን ድማ መጥቃዕትታቱ ከጉድል ዝብል ነይሩ እንተኾነ ግን በቲ ስምምዕ መሰረት እቲ ባዕዳዊ ሰራዊት ኣብ ዝሓልፈ ወርሒ ጉንበት ብዘይምውጽኡ ጣሊባን መጥቃዕትታቱ ከም ዘሕየለ እዩ ዝግለጽ ኣብ ጃፓን ብርቱዕ ዝናብ ዘስዓቦ ምህማም መሬት ልዕሊ 100 ሰባት ዳዮም ጠፊኡ ከም ዘሎ ሰመዚ ሲቪላዊ ድሕነት ሃገር ገሊጾም ኣህዱታት ምድሓን ህይወት ጃፓን በዘካየድዎ ዘለው ስርሒታት ሬሳታት 3 ሰባት ጥራይ ከም ተረኽበ እዩ ዝቃላሕ ዘሎም ቀዳማይ ሚኒስተር ዮሺሂዳ ሱጋ ኣህዱታቱ ምድሓን ህይወት ፖሊስን ኣባላት ሰራዊትን ግዳያት ምድሓን ምትሕጋዞም ከዕብዩ ጸዊዖም ብሰንኪቲ ኣብ ዝሓልፈ ሳልስቲ ዝተኸሰተ ተፈጥሮኣዊ ሓደጋ ኣብ መሰረታትን ልዕሊ 200 ሰባት ከም ዝሞቱ ይሕብሩ ኣብ ዝሓልፈ ቀረመ ሰንበት ኣብ ልዕሊ መርበባት ሓያሎ ዓበይቲ ኩባንያታት ዓለም መጥቃዕቲ ሳይበር ዘካየደ ጉጅለ ቀርሰንቲ $70 ሚልዮን መባድልቲ ክኽፈሉ ሓቲቱ እንተኾነ እቲ ጉጅለ መን ምዃኑን መደበሩ ኣበይ ከም ዝኾነን ኣይሓበረን ብሰንኪቲ ኣሜሪካ ኣብ እትርከበን ብዙሓት ሃገራት ዝተኻየደ መጥቃዕቲ ኣማኢት ኩባንያታት ባዕሉታ ከም ተጸልወን መርበታተን ዛጊት ናብ ንቡር ንጥፈታቱ ከም ዘይተመልሰን እዩ ዝግለጽ ዘሎ በቲ መጥቃዕቲ ኣብ ኣሜሪካን ሽወደንን ዝርከባ ኩባንያታት ሕልፊ ካልኦት ከም ተሃስያ ጸብጻባት ሓቢሮም እቲ መጥቃዕቲ ብመን ከም ተኻየደ ዛጊት ክፍለጥ ኣይተኻኣለን ዘሎ
ፕሬዝዳንት አሜሪካ ጆይ ባይደን ትካላት ስለያ ሀገሩ እትፍጻመ ብመን ከምትኻይደ ንምፍላጥ ጽዑቕ ምርመራ ከካይዳ አዚዝሎም ኣብዚ ሓልፈ ወርሒ ሰነ ኣብ መርበባት ዓበይቲ ማዕከናት ዜና ዓለም መጥቃዕቲ ሳይበር ክኸውን ከም ዝኽእል ብዝተጠርጠረ ፍጻሜ ኣብተን ትካላት ጊዜያዊ ምስንኻላት ከም ዝሰዓበ ዝዝከር እዩ መጥቃዕቲ ሳይበር ኣብዚ እዋን እዚ ዝዓበየ ፀጥታዊ ስጋት ዓለምና ኮይኑ ከም ዘሎ ክኢላታት ናይቲ ዓውዲ ይጠቕሱ ሓያላን ሃገራት ረብሓታተን ንምውሓስ ነቲ ጉዳይ ከም ዝነጥፋሉ እዮም እቶም ክኢላታት ብተወሳኺ ዘረድኡ በ4 حمله አመንጎ አባላት ጸጥታ ሚያንማርን ዕጡቃት ተቃውምትን ብስተወልዐ ግጭት ብውሕዱ 25 ሰባት ከም ተቀትሉ ካብቲ ከባቢ ዝተፈነወ ዜና አረዲዮም እቲ ግጭት ተቃውምቲ ኣብ ልዕሊ አባላት ጸጥታ ድሕሪ ዘካይድዎ ስርሒት ከም ተወልዐ ዝሕብሩ ሰመዚ ሚያንማር ሓያሎ ካልኦት ከም ዝቆሰሉ አረዲዮም እዚ ሓድሽ ግጭት ኣብ ዝሓልፈ ወርሒ ለካቲት ድሕሪ ዝተኻይደ ዕልዋ ንዝተፈጥረ ጸጥታ ወጥሪ መሊሱ ኣኽሪርዎሎም እዚ ወታደራዊ ምዕባለ ድሕርቲ ዕልዋ ካብ ዝተኻይደ ተመሳሳሊ ፍጻሜታት ዝዓበየ ሰብኣዊ ክሳራ ዘውረደ ምዃኑ ጸብጻባት ሓቢሮም ነቲ ኣብ ፈለማ ዝሓልፈ ወርሒ ለካቲት ኣብ ሚያንማር ዝተኻይደ ዕልዋ መንግስቲ ሲዒብ ብዝተወልዐ ግርግርን ግጭትን ኣስታት 900 ሰባት ከም ተቐትሉን ኣሽሓት ከም ዝቆሰሉን እዩ ዝግለጽ ኣብቲ ጉዳይ ዝግበር ዘሎ ግዳማዊ ምትእትታው ነቲ ኩነታት ብሰላም ንምዕራፍ ንዝካየድ ዘሎ ጻዕሪ ይዓናቕፎ ከም ዘሎ ናይ ቀረባት ዓዘብቲ ይጠቕሱ ኣብ ኣልጀርያ ኣስታት 157 ኣብ ገማግም ባሕሪ ድሕሪ ምሕንባሶም ዛጊት ጠንቁ ብዘይተነጸረ ሕማም ከም ተለኽፉ ተቓሊሖም እቶም ኣብ ትካላት ጥዕና ተዓቂቦም ዝርከቡ ተምላስን ጽሩሩውን ዝኣመሰለ ምልክታት ከም ተራእዮም ዝሕብሩ ሰመዚ ጥዕና ኣልጀርያ ብመሰረት ኣፈናዊ ጸብጻብ ኣብ ባሕሪ ብምሕንባሶም ዝሰዓበ ከም ዝኾነ እዩ ኣሚቶም ዘለዉ እቲ ክስተት በቲ ከባቢ ጠለበጊዕ ጽዒና ትጓዓዝ ዝነበረት መርከብ ብዝሰዓብ ዓበቶ ብከላ ዝሰዓበ ምዃንዮም ነበርቲ ናይቲ ከባቢ ዝገልጽ ዘለዎም ብከላ ማያዊ ኣካላት ሓደ ካብ ቀንዲ ጠንቅታት ሞት ሰብን እንስሳታት ባሕርን ኮይኑ ከም ዝርከብ ጸብጻባት ሕብራት ሃገራት የነጽር ክብራት ተኸታተልቲ ነሰዓት ዝተዳለወ ዜናታት መሰናድኦና ንምዝዛም ቀንዲ ርእስቲ ዜና ክደግመልኩም ማሊ በስተገብረ ምርመራታት 39 ዜጋታት በኮሮና ቫይረስ ምልካቶም ከረጋገጽ እንከሎ 9 ድማ ተፈንዮም ወፍሪ ተማሃሮን ልምዓት ካብ 7 حمله ክሳብ 15 ነሐሰ ክካየድ እዩ ሚኒስትር ጥዕና ወፍሪ ብመርፍእ ዝወሃብ ክታበት ፖሊዮ ዕውት መንባሩ ገሊጹ ኣብ ቡርኪና ፋሶ ሽብራዊ መጥቃዕታት ዝፈጠረ ጸጥታዊ ቅልውላው መግቲኡ ክግበረሉ ዝጽውዕ ሰላማዊ ሰልፊ ተኻይዱ جل طالبان ኣብ ዞባታት ቃንዳሃርን ባዳክሻንን ተወሳኺ ስትራቴጂካዊ ቦታታት ከም ተቆጻጸር ፍሊጦም ኣብ ጃፓን ብሰንኪ ሓደጋ ምህማም መሬት ልዕሊ 100 ሰባት ዳሃም ጠፍዩ ቀጺሉ ዝቐርብ መደባት ክትከታተሉ ብኽብሪ እንዳዓደምኩ ብወገነይ